لنفسك تريد لجباب كير من جمريا خبيوت نختمهار نختنا قاقحن وقعد حن مسخنا أبزي channel حدش تكون كسبسكرايب بمقبار أبال زي سدرا بيتكون نبكال حواتك بمسرع دما أكال تعبيت قبرهم نزا فيديو دما لايك هبا دست بالك كومنت دما أبتحت صحافة لي نخيد أتان نفسك تريد لجباب تغير لا معالتي هوتك تغير تجمر لا معالتيا كله بزعبا مسايخا سلامك رأسة أمانتك عودك ولون امنتك أبتن نفس خاطر يقول لك جابابي زمركوس مبزحت يوم سبات مولي هو تمام كبابي نزل العالم نمقيار أم فتان كحلف وخلو أوشت زل العالم نمقيار جنفس إمام جزية يوصلون يوم جزية يبلمون ولا كوز حاشة زمدنا وزح جنزب زبالة حقوس زيادة مكببار نتدليو جنة قداس نجار يرسعوا يوم يتقداس نجار زيو مجمرتان نفسها كم زقب كاسب نتزيري خيا كابزيوم زخون يخون نبي هوت كاي مصونيم نتزد لخاي زيكونس نتناتيو ويجبانيو الكازا امن قال لي خا نبي هوت كتسحبه ملو معالتي كتمنى تخلي خا جناوش تخا نفسها نشتو زي بقعوي اخل كم زيكونكا انتري خيا مستئمنت كاسما مع هوتي خا تنبر كل غزي ام نفسها زلك الرايايو ابي هوت كازن صبارق نفسها خمدخم تري انت دا خوينكا هيوت دخون كسمعك زغبر كنتات كتسدلكايا نفسها خم حيال تري انت دا خوينكا دما هيوت تفتنكا قصيلا دما بعبيت بحيلي بحدش عدلاتون تشلمكا سلازيو نفسها تري لجباب مقيار ازيو قداس زخون بزحات سبات نغزارسم عالم كتغلصوم يفقدو حلف جيغاتاتهم كغلصوم يفقدو ودقاتهم كغلصولم يفقدو من صاك كغلصولم يفقدو رئيتو خالوت سبات بزعبا نغزارسم زسمعم سمعيت قرصو يفقدو تزحزن دما كم تخالوت زبلو مخانم كامنو يجمرو ولودي اصبيكا سمعني نسخا خم تسب بزعبا خزبلو يكون كان حلف كاي يكون كان ودقت كاي يكون كان بسلا كاي يكون كان نسخا ولاد املاخيخا بهيوت استرفه بلص فطريخا ابزح حجوان كابتو تحاسبون لعل ختكون دم عقم لكاي كله بعبي درجه تريو والكسب قدم عوت مخانن نفسه كمي كم زرعيا زغير سبي قدم عبي مخانو عبي خخون كم زخيل يامن نيرو علم عبيتهم كيرايت كلا مجمرتان نسو مخبيرهم عبيتهم اوشت لبهم ريهم منيرهم مخنياتو كله اوشت خاسل زجمر ريخان لخا علم اب نفسخا خسب زي امنكا ايتا امنكانيا سبات وخلكم زخونكا اب زي سمعك اوان دخوم مخانكا اب عينخا خريو يخول يوم واغاخا اب تطراطرل اوان واغاخم زي بلكا اب دمصخا خسمعو يخول يوم من مخانكا رغصنيا زي كونكا ختصغون كلخا رأسة اماننت كم زي بلكا اب حيلخا كسمامعو يخول يوم نتن نفسخا تريو لغباب كتقيرو اب تجمرو لهم متغن رأسة اماننت كتسغوم بعلامه ختزارب بامنت كتنبر اب تجمرو لهم متغن كله اب كبابي خازلو نجر كقير يجمر سبات استفالالي منقد خحوزغا يجمرو عدلات كرايو هيوت نتحدش نسخا ملاش كتب تجمر نقوت السيخا مستيات كتمت كلخا مني خاطري بزح غزي زفشله تسفا زقورص ان نسخا دي خاطري ويس كل زفشلو نحالو جينا تسفا خي قورصه داغماي نخفتن دو زبل نسخا خاطري ككمتن نفسخا خطري زمرصكا جباب كلتيوم قنعاتيو مخنياتو نسخا يخاتوسن نفسخا كم قدا حلفكا داغم كم زي تنسخ خطريات خيليخا وي دما نفسخا كم حدا كم موت زدحانه تقالاساي غيركا خطريات خيليخا انا اخو لا يكونكن اندابلكا كتقصل تخيليخا ويون يعبلخو يمهارلخو اخو يخونالخو مبال كجمر تخيليخا مبزحتيوم سبات فرحخو وسنلهم انزخ غلصوم ودقت كبلهم بمفقاد ናይ ገዛ ርሶም ዓቅሚ ኸይራዩ ሙሉእ ህይወቶም ይነብሩ ግንቶም ውሕዳት ዕውታት ሕሉፍ ህይወቶም መንነቶም ከም ዘይኮነ ጌጋታቶም መወዳእታ ከም ዘይኮነ በሰላም ድማ ከም ዝሓው መርቱዕ እምበር መርቱዕ ስዕረት ከም ዘይኮነ ኣብ መወዳእታ ዝውስኑ ሰባት እዮም ብዛዕባ ነፍስኻ በኣውንታ ብዘተባብዕ መንገዲ ክትዛረብ ክትጅምር ኣለካ ኣይክእልን የምባል ኣቋርጽ ኣረጊት የምባል ኣቋርጽ ዶንግዬ የምባል ኣቋርጽ ብዛዕባይ ዝግደስ የለን ምባል እውን ኣቋርጽ እዚኦም ሕማቃት ሓሳባት እዮም فرحخا نشتو خوينكا نختصنح زنغروخايم ولودوي
ብትሓቂ ግን ንነብስኻ ከመይ ከም ትሪኣ ክትቅይሮ ደንጉ ኢኻ ይትፈልጥን ኢኻ ሕጂ ክትጅምር ትኽእል ኢኻ ሎሚ ከም ሓድሽ ዳግማይ ክትጅምር ትኽእል ኢኻ ጽባሕ ንጎ ተሲኢኻ ንነብስኻ ከም ዕላማ ሓያልን ክብሪ ዘለዎ ሰብ ክትሪኦ ክትመርጽ ትኽእል ኢኻ ስለዚ እውን እዩ ኣምላኽ ካልእ መዓልቲ ዝሃበካ ካልእ ዕድላት ዝፈጠረልካ ተስተንፍስ ዘለኻ ንምኽንያት ኣይኮነን ብህይወት ዘለኻ ወላ ንእሽቶ ናይ ጥርጣረን ጣዕሳን ህይወት ክትነብር ዘይኮነስ ከምቲ ክትኮነ ዝሓስብ ክትከውን ኢኻ እዩ ግን ከምኡ ዝኸውን ኣብ ዋጋኻ ክትኣምን ምስ ጀመርካ ጥራይ እዩ ሓደ ገዳሲ ነገር ክትርዳእ ኣለካ ህይወትካ ኩሉ ግዜ ናብ ደረጃ እቲ ርእሲ ምስልኻ ክድይብ ወይ ክትወድቕ እያ ዝሓሸ ይግባኣኒ ኢልካ እንተሓሲብካ ናብ ዝሓሸ ክትበፅሕ ክትጅምር ኢኻ ፍቕሪ ዝግባኣካ እንተመሲልካ ነቶም ብፅቡቕ ዘይሕዙኻ ሰባት ምስዓብ ከተቋርፀ ኢኻ ዓወት ይግባኣኒ ኢልካ እንተሓሲብካ ውድቀት ከይፈራሕኻ ብቐጻሊ ክትፅዕር ክትጅምር ኢኻ እኹል ከም ዘይኮንካ እንተሓሲብካ ግን ካብቲ ዝግብአካ ህይወት ንታሕቲ ክትነብር ኢኻ ንነብስኻ ትሪእየሉ ገባብ ምቕያር ሞቲቬሽን ዘረባ ጥራይ ዘይኮነስ ነብሰ ብድሓን እዩ ሓይሊ ዘይብሉ ርእሰ ተኣማንነት ሒዝካ ሓያል ህይወት ክትነብር ኣይትኽእልን ኢኻ ንነብስኻ ከም ዝፈሸለት ምስትሪኣ ብሰላም ክትነብር ኣይትኽእልን ኢኻ እኹል ከም ዘይኮንካ ክትኣምን ከለኻ ርእሰ ተኣማንነት ክህልወካ ኣይክእልን እዩ ቅድሚ ኣብ ደገ ዘሎ ዓለም ምርኣይካ ነቲ ኣብ ውሽጥኻ ዘሎ ርእሰ ምስልኻ ክትዕር ኣለካ ምኽንያቱ ኣብ ውሽጥኻ ዝኾነ ሰብ ዘይተቐየረ ኣብ ከባቢኻ ዝቕየር ሓንቲ ነገር የለን ንነብስኻ ብዝተፈላለየ መንገዲ ክትሪኣ ከለኻ ብርጫኻ ቅየር ነቲ ግዜኻ ዘባኽን ነገራት ኣይፋል ክትብሎ ትጅምር ሰላምካ ክትሕሉ ትጅምር ንኹሉ ሰብ ክትሐጉስ ምፍታን ተቋርጽ ንዘይግደሱልካ ሰባት ብዛዕባ ነብስኻ ምቕላጽ ተቋርጽ ኩሉ ሰብ ክፈትወካ ወይ ክቕበለካ ከም ዘይክእል ክትግንዘብ ትጅምር እዚ ድማ ፍጹም ጽቡቕ እዩ ምኽንያቱ ዋጋኻ ክንደይ ሰባት ከም ዝፈትውኻ ወይ ከም ዝተቐበልኻ ዘይኮነስ በይንኻ ኣብ ዘለኻሉ እዋን ንነብስኻ ክሳብ ክንደይ ከም እተኽብራ እዩ ዝዕቀን ንነብስኻ ከም ክብርቲ ክትሪኣ ምስ ትጅምር ግዜኻ ምብኻን ተቋርጽ ንነብስኻ ከም ሓያል ክትሪኣ ምስ ትጅምር ካብ ቡድህታት ምህዳም ተቋርጽ ንነብስኻ ከም ዝተመርጸት ክትሪኣ ምስ ትጅምር ነብስኻ ወይ መንገድኻ ምስ ካልኦት ምውድዳር ተቋርጽ ንሱይቲ ንመጻኢኻ ዝሰርሕ ወይ ዝዑን ሓይሊ ርድኢት ሓደ ነገር ክነግረካ ናብ ሓደ ብሰባት ዝመልአ ክፍሊ ዝኣቱ ሓደ ሰብ እምሮኻ ቅረጽ እዚ ሰብዚ ፍርሒ ይስምዖ ንታሕቲ ይጥምት ኣብዚ ዘሎ ኩሉ ካባይ ይበልጽ ኢሉ ይሓስብ ካብ ዓይኒ ንዓይኒ ምርኣይ ይሃድም ምስ ዝኾነ ይዛረብን ኣብቲ ገዛ ዘለዉ ሰባት ዳርጋ ኣየስተውህለሎምን እዩ ሕጂ ከኣኒ ካልእ ሰብ ናብቲ ተመሳሳሊት ክፍሊ ክኣቱ ከሎ ኣብ እምሮኻ ቅረጽ እዚ ሰብ ድማ ቅድሚ ምእታው ብኣፍ ደገ ነዊሕ ደው ኢሉ ፍሽኽ እናበለ ዝፈልጦ ሰብ ምስ ዝህሉ ይርኢ ብርእሰ ተኣማንነት ኣትዩ ምስ ሰባት ኢድ ንኢድ ንሰላምታ ይጭብጥ ብዕላማ ይዛረብ ንሰባት ድማ ዓይኒ ዓይኖም ይጥምት እቲ ንነብሱ ዝረኣየሉ ገባብ ጥራይ እምበር ብዛዕባ እቲ ክፍሊ ወላ ሓንቲ ዝተቐየረ ነገር ኣይነበረን ህይወት እውን ከምኡ እያ ትሰርሕ ርኢኻ ነብስኻ ቅድሚ ቃላትካ ይዛረብ ርእሰ ምትሓት እንተተሰሚዕካ ሰባት ከምኡ ክሕዙኻ እዮም ንነብስኻ ብኣኽብሮትን ዕላማን እንተተሰሚዕካ እውን ሰባት ክስምዖም እዩ ዓለም ነቲ ብዛዕባ ገዛእ ርእስኻ ትገብሮ ነፀብራቕያ ምላሽ ትህብ ቀሊል ከም ዘይኮነ ፈልጥ እየ ብዙሓት ካባና ኣብ ዋጋና ክንጠራጠር ኣብ ዝገብረና ሃዋሃው ኢና ዓቢና እኹል በላሕቲ ጽቡቕ ትርኢት ወይ እውን ሓያላት ከም ዘይኮንና ተነጊርና ኢና ንነብስና ምስ ካልኦት ነዋዳድራ ነርና ትምኒትና ዘይብፅሕ ኣዝዩ ዓብዪ ምዃኑ እውን ክንኣምን ተሃኒጥና ነርና ክንከውን ንኽእል ኢና ሕጂ ግን ኩሉ ከም መዛዝን ዝኽእል ዓብዪ ሰብ ኮይንካ ነቲ ዝተባሃለካ ሓሶት ንምቕያር ዳግማይ ፕሮግራም ምግባር ናትካ ሓላፍነት እዩ ነታ ኣረጊት ምስሊ ብሓቂ ምትካእ ናትካ ስራሕ እዩ እዚ ንምግባር ኣይደንጎኻን ኣዝኻ ድኹም ወይ ዘይብቑዕ እውን ኣይኮንካን እኳ ዳኣስ ሕጂ ካብቲ ዝነበርካዮ ሰብ ንላዕሊ ኢኻ ካብኡ ንላዕሊ ሓያል ኢኻ ሓደ ግዜ ዋጋኻ ዘይረኣኻሉ እዋን ዝሓሸ ዝግብአካ ስለ ዘይመስለካ ሰባት ብሕማቕ ክሕዙኻ ዝፈቐድካሉ እዋን ኣሎ ኣብ መስትያት ጠሚትካ ኣብ ክንዲ ምዕባለ ጉድለት ጥራይ ዝረኣኻሉ እዋን እውን ነይሩ እዩ ሕጂ ግን ንነብስኻ ይቕረ ክትብለላ ኣለካ ንነብስኻ ይቕረ ክትብልን ንቕድሚት ክትስጉምን ኣለካ ምኽንያቱ ፈውሲ ዝጅምር ቅድሚ ሕጂ ዝሓሸ ስለ ዘይፈለጥካ ንነብስኻ ምቕፃዕ ምሳ ቆረፅካ ጥራይ እዩ ሕጂ ግን ንነብስኻ ይቕረ ክትብለላ ኣለካ ንነብስኻ ይቕረ ክትብልን ንቕድሚት ክትስጉምን ኣለካ ምኽንያቱ ፈውሲ ዝጅምር ቅድሚ ሕጂ ዝሓሸ ስለ ዘይፈለጥካ ንነብስኻ ምቕፃዕ ምሳ ቆረፅካ ጥራይ እዩ ሕጂ ዝሓሸ ትፈልጥ ኢኻ ዝሓሸ ክትገብር ትኽእል ኢኻ መንነትካ ክትመልሰሉ ዝግብአካ ግዜ ሕጂ እዩ ሕሉፍ ተመኩሮታትካ መን ምዃንካ ክነግረካ ምፍቃድ ደው ከተብሎ ዝግባእ ግዜ ሕጂ እዩ
ጌጋታትካ ይምህሩኻ እምበር ኣይገልጹኻን እዮም ቃንዛኻ ይሰርሐካ እምበር ኣይሰብረካን እዮም ክሳራታትካ ዳግማይ የቕንዑኻ እምበር ከም ዘይትድሕን ኣይጎድኡኻን እዮም ስለዚ ዝወደቕካ ፍሽል ዘይኮንካስ ተመሊስካ ስለ ትትንስእ ካብ ሞት ዝደሓንካ ኢኻ ኩሉ ዓቢ ነገር ካብ ሓድሽ ራእይ ናይ ገዛእ ርእስኻ ይጅምር ቅድሚ ምዕዋትካ ንነብስኻ ክትዕወት ክትርኢ ኣለካ ቅድሚ ምትንሳእኻ ንነብስኻ ክትንስእ ክትርኢ ኣለካ ንገዛእ ርእስኻ ኾነ ጉዕዞኻ ምስ ካልኦት ምውድዳር ክተቋርጽ ኣለካ እንታይ ዋጋ ክኸፍሉ ተገዲዶም ስለ ዘይትፈልጥ ብድሕሪ ፍሽኽታኦም እንታይ ከም ዝሓስቡ ስለ ዘይትፈልጥ ብውልቆም ዝገበርዎ ፃዕሪ ስለ ዘይትፈልጥ ብሓቂ እውን ምፍላጥካ ገዳሲ ኣይኮነን ምኽንያቱ ጉዕዞኻ ናትካ ጥራይ ስለ ዝኾነ ናይ ገዛእ ርእስኻ መንገዲ እዩ ናይ ገዛእ ርእስኻ ግዜ ናይ ገዛእ ርእስኻ ዕላማ ኣለካ ምውድዳር ኣቋሪፅካ ንዕብየትካ ከተድንቕ ኣብ ትጅምረሉ ህሞት ሰላም ክትረክብ ኢኻ ንነብስኻ ትሪእሉ ገባብ ምቕያር ማለት ነቲ ትሰምዖ ዘረባታት እውን ምቕያር ማለት እዩ ኩሉ ግዜ ንእሽቶ ኮይንካ ክስምዓካ ምስ ዝገብሩ ሰባት ምውዓል ኣቋርፅ ምስቶም ብዛዕባ ሕሉፍ ታሪኽካ ጥራይ ዝዛረቡ ሰባት ግዜ ምሕላፍ ኣቋርፅ ኣብ ከባቢኻ ዓቕምኻ ዝርዩ ዘድንቑ ሰባት ጥራይ ኩን ወለዶይ ምናልባት ሓደ መዓልቲ ምባል ኣቋሪፅካ ሎሚ እቲ መዓልቲ ምባል ጀምር ድልዋ ኣይኮንኩን ምባል ኣቋሪፅካ ተዳልየ ምባል ጀምር ምኽንያቱ ቋንቋኻ ካብ ትቕይረሉ ህሞት ተግባራትካ ስለ ዝስዕብ ምናልባት ካልኦት ብዛዕባኻ ዝሓስብዎ ዘይክትቋፃፀሩ ትኽእል ኢኻ ብዛዕባ ገዛእ ርእስኻ ተሓስቦ ግን ክትቋፃፀሩ ትኽእል ኢኻ ምናልባት ንዓለም ብሓደ ለይቲ ዘይክትቅይራ ትኽእል ትኸውን ኣብዚ ሕጂ እዋን ግን ኣተሓሳስባኻ ክትቅይር ትኽእል ኢኻ ሕሉፍካ ዘይክትድምስሶ ትኽእል ትኸውን ኢኻ መጻኢኻ ግን ዳግማይ ክትሃንጾ ትኽእል ኢኻ ንነብስኻ ከተቃልል ዓመታት ኣሕሊፍካ ትኸውን ዓመታት እኹል ከም ዘይኮንካ ኣብ ምእማን ዓመታት ፍርሕን ምርጫታትካ ክእዝዝ ኣብ ምፍቃድ ነርካ ትኸውን እዚ ነገር እዚ ግን ሕጂ ደው ይበል ምኽንያቱ ዋጋኻ ብሓቂ ምስ ረኣኻ ንድሕሪት ምምላስ የለን ዋጋኻ ምስ ፈለጥካ ተቐባልነት ክትረክብ ምልማን ተቋርጽ ሓንሳብ ኣብ ሓይልኻ ምስ ኣመንካ ውድቀት ምፍራሕ ተቋርጽ ንነብስኻ ከምቲ ኣምላኽ ዝርኤካ ብቑዕ ክቡር ፍጡር ኮይንካ ክትሪኣ ከለኻ ኩሉ ይቕየር እዩ ንተቐባልነት ምህዳም ኣቋሪፅካ ንዕላማኻ ክትስዕብ ትጅምር ንዓለም ክትምስጥ ምፍታን ኣቋሪፅካ ዝተፀዋዕኻሉ ንኽትፍጽም ክትፍትን ትጅምር ብፍርሒ ምንባር ኣቋሪፅካ ብእምነት ክትመላለስ ትጅምር ከምኡ ምስ ገበርካ ሰባት ክስተብህሉሉ ብዛዕባኻ ዝኾነ ነገር ከም ዝተቐየረ ክዛረቡኻ እዮም ዝያዳ ርእሰ ተኣማንነት ዘለካ ዝያዳ ሰላማዊ ዝያዳ ህያው ትመስል ክብሉኻ እዮም ግን ብደገ ዝተቐየረ ነገር ዘይኮነስ ኣብ መወዳእታ ኣብ ውሽጥኻ ዝተባራበረ ነገር ከም ዝኾነ ኣይክርድኦምን እዩ መዓልታዊ ካብ ድቃስካ ምስ ተባራበርካ ኣብ ግስጋስ ዕብየት ዝርከብ ፍጡር ምዃንካ ንነብስኻ ዘኻኸራ ፍጹም ክትከውን ዘይኮነስ ኣብ ጉዕዞ ህይወት ዕብየት ምህላው ጥራይ እዩ ዘድልየካ ንኽትቅፅል ኩሉ ሰብ ክፈትወካ የድልየካን እዩ ንነብስኻ እኹል ምፍታው ጥራይ እዩ ዘድልየካ ናይ ኩሉ ነገር ግንዛቤ ምህላው ዘይኮነስ ብእምነት በብሓደ ስጉምቲ ክትወስድ ጥራይ እዩ ዘድልየካ ንነብስኻ በቲ ኣምላኽ ኩሉ ግዜ ዝርኤካ መንገዲ ረኣያ ከም ጌጋ ከም ውድቀት ዘይኮነስ ከም ዕላማን ሓያልን መለኮታዊ ዓቕምን ዘለካ ሰብ ስለዚ ኣብዛ ሕጂ እዋን ነዚ ኣብ እትሰምዑሉ ህመት ንነብስኻ እዚ ቃል እተወላ ካብዛ ዕለት እዚኣ እንዳሓር ንነብሰይ ብኻልእ መንገዲ ክሪኣ እየ ንነብሰይ ብኣኽብሮት ክሕዛ እየ ምስ ነብሰይ ብሕያውነት ክዛረብ እየ ኣብ ዕላማይ ከኣምን እየ ኣብ ልዕሊ ሕሉፍ ህይወተይ ክለዓል እየ ዓለም ክትገልጸኒ ኣይፈቅድን ይበል ምኽንያቱ እቲ ሓቂ ዳግማይ ትህነጽ ኣለኻ እምበር ኣይተሰበርካን ትምራሕ ኣለኻ እምበር ኣንፈት ትሕትካ ይጠፋእኻን ንቕድሚት ንምጓዓዝ ትጽዕር ኣለኻ እምበር ድሕሪት ኣይተረፍካን ንነብስኻ ትሪኦ ለገባብ ኣብ ትቕይረሉ ህሞት ዓለም ነቲ ሓቀኛ ንስኻ ክትሪኦ ትጽበ ከም ዝነበረት ክትግንዘብ ኢኻ ስለዚ ብእምነት ተመላለስ ብሓይሊ ተዛረብ ብዕላማ ድማ ንበር ዘክር ድማ ናትካ ነጸብራቕ እቲ ካልእ ሰብ ዝገልጸካ ዘይኮነስ ጽንዓትካ እዩ ንነብስኻ ትሪኦ ለገባብ ቀይር ካልእ ኩሉ ድማ ክስዕበካ እዩ ክሳብ መወዳእታ ስለ ዝጸናሕኻ ብጣዕሚ የመስግነካ እዛ ቪድዮ ኣነቓቒሓትካ እንተኾይና ንዝያዳ ድርኺት ዝፈጥር ትሕዝቶ ንምርካብ ካብ ህይወት ንምምሃር ንምንቕቓሕ ስቶር ፕሮዳክሽን ላይክ ግበር ሳብስክራይብ ግበር ሸር ግበሮ ኣብ ኮመንት ድማ ገለ ደስ ካብ ዝበለካ ጥቕስታት ፀሓፈልና ከምኡውን ኣብ ህይወት ኣበይ ከም ዘለኻ ብዘይገድስ መጻኢኻ ናይ ምቕያር ሓይሊ ከም ዘለካ ይትረስዕ ኣብ ዝቕፅል ቪድዮ ይራኽበና ኣብ ኮመንት መጻኢየ ናይ ምቕያር ሓይሊ ኣለኒ እዩ ብምባል ኣካል እቲ ናይ ውሕዳት ለውጢ ምዃንካ ረጋግጽ
بسترف جن أب أسر كله أنت عباي ورحي بزحات كواخبتي صرناي سلام مبرهتناي ليتي شفان عيني غنتي توم زوجدون سلمات ورحن كواخبتنا يتفرفتورا هاي مستبرانو كرصوم تفتاوي سلمات ناي سماي تفترو بحرياوي بعلوم نبعلوم إنا تداراربو نزات سلمات مريت برهانوم يهبو برهانوم يزنبو حد جزيت سلام دبنا يشفنوم يتارات روخاي لو قد تبلوم والتنا بنفاس تنتيقو مستدف أدبنا تسلموم تريوم كتنو ببانا كتنو نابانا أنت عباي ورحي بزوحات كواخبتي صرناي سلام مبرهتناي ليتي شفان عيني غنتي توم زوجدون سلمات ورحن كواخبتنا يتفرفتورا ورحن كواخبتنا برهتنا يسورا نايزا زبادمت مريت متشوتي إريترا والتاناي حفاش قمجاوين تقالستي من شناي برهانا نصوم يوم كواخبتي نصوم يوم توم براتي والتاناي حفاش قمجاوين تقالستي من شناي برهانا نصوم يوم كواخبتي نصوم يوم توم براتي